ሬድዮ ኤረና፣ ናጻ ድምጺ ኤርትራውያን። ሰላም ክቡራት ሰማዕቲ፣ ሎሚ ሰሉስ 31 ጥቅምቲ 2023 እዩ። ዕለታዊ ዜና ከነቐድም ኢና። ኣርእስታት እንሆ። ኤርትራ ኣስታት ፍርቂ ካብ ህዝባ ወርሓዊ እቶቱ ካብ 2 ዶላር ንመዓልቲ ከም ዘይሓልፍ ተገሊጹ። ኬንያ ዕጡቓት ሶማል ብዝፈጸሞ መጥቃዕቲ ብውሕዱ ክልተ መኮንናት ተቐቲሎም። ሬድዮ ኤረና፣ ናጻ ድምጺ ኤርትራውያን። ዜና ብዝርዝር። ኤርትራ ሓንቲ ካብ ቀዳሞት ድኻታት ሃገራት ዓለም ምዃና ኣብ ጸብጻባት ኣህጉራውያን ፊናንሳውያን ትካላት ተደጋጊሙ ክግለጽ ዝጸንሐ እዩ። ዝበዝሐ ካብቲ ኣስታት 5 ሚልዮን ምዃኑ ዝጥቀስ ህዝቢ ኤርትራ ኣብ ትሕቲ መስመር ድኽነት ከም ዝነብር እውን ጸብጻብ ባንኪ ዓለምን ኣህጉራዊ ማዕከን ገንዘብን ይጠቅስ። ኢንስቲትዩት መጽናዕቲ ድሕነት ኣፍሪቃ ነዚ በዘን ኣህጉራውያን ፊናንሳውያን ትካላት ዝቐረበ ጸብጻብን ካልእን ብምውካስ ኣብ ዘቕረቦ ትንታነ ድማ፣ ኤርትራ ሓንቲ ካብተን ድኻታት ሃገራት ዓለም ጥራይ ዘይኮነ፣ ንመጻኢ ክግመት ዘይክእል ቁጠባ ዘለዋ ሃገር እያ እውን ክብል ይገልጻ። ሓደ ካብ ጠንቅታቱ ድማ ብወግዒ ዘይፍለጥ ባጀት መንግስቲ፣ ተሓታትነትን ንጹርነትን ዝጎደሎ ምንቅስቓስ ቁጠባን ፋይናንስን ምዃኑ የመልክት። ብመሰረት ትካል ዘቕረቦ ዝርዝራዊ ሰነድ፣ መዓልታዊ ትሕቲ 2 ዶላር፣ ልክዕ ንምዃን ድማ 1 ዶላርን 90 ሳንቲምን ዝግምገም ኣታዊ ዘለዎም ኤርትራውያን ብዝሖም ልዕሊ 1.3 ሚልዮን እዮም። እዚ ብሚእታዊት ክረአ እንከሎ፣ ኣስታት 40 ሚእታዊት ካብ ጠቕላላ ብዝሒ ህዝቢ ኤርትራ ይሽፍን። ባንኪ ዓለም ካብ 2015 ኣትሒዙ ብዘቐመጦ መምዘኒ መሰረት፣ ህዝቢ ሓንቲ ሃገር ትሕቲ መስመር ድኽነት እዩ ዝነበር ክበሃል እንተኾይኑ፣ መዓልታዊ ኣታዊኡ 1 ዶላርን 90 ሳንቲምን ወይ ትሕቲኡን ምስ ዝኸውን እዩ። ኣብ ዝሓለፈ 8 ዓመታት ቁጠባ ዓለም ተለዋዊጡ፣ ዝቕባበን ናህሪ ዋጋታትን ዕዳጋ ዛይዱ ስለ ዝርከብ፣ እቲ መምዘኒ ብክልተ ዕጽፊ ዋላ እውን እንተዝውስኽ፣ ካብ ትሕቲ መስመር ድኽነት ዝገላግል ከም ዘይኮነ እዮም ተንተንቲ ቁጠባ ዘረድኡ። ሓያሎ ሃገራት ዓለም እቶት ዜጋታተን ንምዕባይ ዝገብርኦ ዘለዋ ምትዕርራይ ቁጠባ ምስ ግዜ ዝቀያየር እኳ እንተኾነ፣ ኣብ ኤርትራ ግና በንጻሩ መንግስቲ ከም ዘይጸዓረሉን ኣብ እቶት ዜጋታት ዝተራእየ ለውጢ ድማ ከም ዘየለን እዩ ዝንገር። ልዕሊ 70 ሚእታዊት ካብ ህዝቢ ኤርትራ ብሕርሻ እዩ ዝናበር። ይኹን እምበር ኣብዚ እዋን እዚ መነባብሮ ህዝቢ ኣብ ከተማ ጥራይ ዘይኮነ ኣብ ገጠራት ዝርከቡ ሓረስቶት እውን ከይተረፈ ካብ ቤተሰብን መቕርብን ካብ ወጻኢ ሃገራት ኣብ ዝለኣኽ ሓዋላ ዝተመርኮሰ እናኾነ እዩ ዝመጽእ ዘሎ። ኣብ 2043 ኣብ ሓያሎ ሃገራት ድኽነት ብልዑል ናህሪ ክጠፍእ ትጽቢት ከም ዘሎ እዩ ዝግምግም ኢንስቲትዩት መጽናዕቲ ድሕነት። ኣብ ኤርትራ ግና ምንካይ ድኽነት እንተበዚሑ ናብ 13 ሚእታዊት ከም ዝወርድ እዩ ዝእምት። እዚ ማለት ድማ ድሕሪ 20 ዓመታት እውን እንተኾነ ኣስታት 1 ሚልዮን ዝጸጋጋዕ ህዝቢ ኤርትራ ኣብ ትሕቲ መስመር ድኽነት ክነብር እዩ። እዚ እውን ኲናት፣ ደርቅን ምስኡ ዝተተሓሓዙ ሰብኣዊ ቅልውላዋትን እንተዘይስዒቦም ማለት እዩ። ምስ ሶማል ኣብ ዘዳውብ ዞባ ጋሪሳ ናይ ኬንያ ብዝተፈጸመ መጥቃዕቲ ብውሕዱ ክልተ መኮንናት ክቕተሉ እንከለዉ ኣርባዕተ ድማ ከም ዝቖሰሉ መርበባት ዜና እታ ሃገር ሓቢረን። እቲ ሶማላውያን ተዓቒቦምሉ ካብ ዝርከብ ዳዳብ ናብ ጋሪሳ ኣብ ዝወስድ መንገዲ ኤግዳም ኣብ ዝተባህለ ከባቢ ዝተኻየደ መጥቃዕቲ ነታጒ ብምጽዋድ ዝተፈጸመ ምዃኑ እዩ ተገሊጹ። ኣብ ሓለዋ ዝነበሩ ወተሃደራት ኬንያ ጽዒና ትጓዓዝ ዝነበረት መኪና ነታጒ ረጊጻ ድሕሪ ምፍንጃራ እዩ እቲ ሞትን መቑሰልትን ኣጋጢሙ። ናይቲ ብሶኒ 30 ጥቅምቲ ዘጋጠመ መጥቃዕቲ ሓላፍነት ዝወሰደሉ ኣካል የለን። ይኹን እምበር ኣልሸባብ ከም ዝፈጸሞ እዩ መንግስቲ ኬንያ ዝወቅስ። እዚ ከምዚ ኢሉ እንከሎ፣ ካብ ኣልሸባብ ከቢድ ብድሆ ገጢምዎ ዝርከብ ፕረዚደንት ሶማል ሓሰን ሸኽ ማሕሙድ ካብ ቱርኪየ ተወሳኺ ሓገዝ ንምሕታት ኣብታ ሃገር ከም ዝቐነየ ተሓቢሩ። እቲ ፕረዚደንት ኣብ ቱርኪየ ብጸንሓሉ ምስ ፕረዚደንት ጣይብ ኤርዶዋን ብምርኻብ ኣብ ህሉው ወተሃደራዊ ኩነታት ሶማልን ዘድልዮም ሓገዛትን ብዝምልከት ከም ዝተመያየጠ መርበብ ዜና ሚሊታሪ ኢንቴሊጀንስ ኣተንቢሁ። ሰራዊት ሶማል ኣብ ምስልጣን ንዝሓለፈ 5 ዓመታት ወተሃደራታ ናብታ ሃገር ልኢኻ እትርከብ ቱርኪየ በብእዋኑ እውን ወተሃደራዊ ናውቲ ብሓገዝ ከተበርክተላ ጸኒሓ እያ። ኣብ ካልእ ወገን፣ ሕብረት ኤውሮጳ ንሶማል ዝውዕል ናይ 85.5 ሚልዮን ዩሮ ሓገዝ ከም ዘጽደቐ ኣፍሊጡ። እቲ 20 ሚልዮን ዶላር ካብዚ ባጀት መንግስቲ ሶማል ንምድጋፍ ዝውዕል ፊናንሳዊ ሓገዝ እዩ። ክቡራት ሰማዕቲ፣ ዜና ተዛዚሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።